ናይ ሰብ ነገር። ደቂ ሰባት ተሰሚና፣ ሕልፊ ካልኦት ፍጡራት እዛ ዓለም በተሓሳስባና ተፈሊና፣ ዝኽፍእን ዘጸብቕን ንፈልጥ ኣዳዕዲዕና። ኣሳጉማና ፍሉይ፣ ኣቃውማና ልሉይ፣ ትርኢትና ዝተመሳሰለ፣ ሕብርታትና ዝተፈላለየ፣ ኣፈጣጥራና ሓደ፣ ባህርያትና ግን ዝተፈላለየ። እቲ ገለ ተባዕ፣ እቲ ገለ ፈራሕ፣ እቲ ገለ ጨካን፣ እቲ ገለ ለዋህ፣ እቲ ገለ ምስኪን፣ እቲ ገለ ጎራሕ። ገለ ኣሎ ዘመድ በትሪ ሓቂ፣ ገለ ኸኣ ኣሎ ሓሳዊ ሰራቒ፣ ገለ ኣሎ ንስለ ፍቕሪ ወትሩ ርትዓዊ፣ ገለ ኸኣ ኣሎ ኳሓልና መሰለ መንቆሪ። ሕሱም ባህርያት ናይ ሰብ ነገር። ኣይ ክቑጸር፣ ኣይ ክዝርዘር፣ ኣይ ክፍታሕ፣ ኣይ ክእሰር፣ እንተሓዝካዮ ኣይ ክዕተር፣ እንተፈነኻዮ ኣይ ክስተር። ወይ ጉድ፣ ብዙሕ ባህርያት ናይ ሰብ ነገር። ክመክር እናኸኣለ ክምዕድ፣ ክምህር እናኸኣለ ክፍልጥ፣ ኣበራት እናጸብጸበ ዝጽይቕ፣ ጽቡቕካ ገዲፉ ሕማቕካ ዝኹልዕ። ትም ተመረጽካ ጎምጻጽ፣ እንተ ሰሓቕካ ገያጽ፣ ሱቕ እንተበልካ ትዕቢተኛ፣ እንተ ተዛረብካ ወረኛ፣ እንተ ለገስካ ምኽሪ ሓሳብ መን ፈላጥ ኢሉካ፣ ትም ተበልካ ምስ ክብረትካ ሕልና ዘይብልካ፣ ነዚ ምስ ተዓዘብካስ ካብዛ ዓለም ጥፋእ ዶ ይመጸካ? እንተ ኣኽበርካዮ ዝንዕቐካ፣ እንተ ነዓቕካዮ ዘኽብረካ፣ እንተ ኣቕረብካዮ ዝርሕቐካ፣ እንተ ረሓቕካዮ ዝቐርበካ፣ ኣሎ ናይ ገለገለ ሰባት ዝገርመካ፣ ለባማት እናበልካዮም በሃማት ይጸንሑኻ። ካብ ዝሕግዝ ንኸውሪ ዝቐርቦ፣ ካብ ንኸፋቕር ከናግር ዝቐሎ፣ ካብ ከቀራርብ ከረሓሕቕ ባህ ዝብሎ፣ ብዙሕ እዩ ናይ ሰብ ነገር ነቲ ጽቡቕ ሕማቕ ዝመስሎ። ዓቕሙ ክንዲ ፍረ ኣድሪ ዝብሎ ግን እምባ ኣፍራሲ፣ ኣይ ኣብ ነብሱ ክኣምን ባዕሉ ክውድኦ፣ ኣይ ናብ ፈጣሪ ሰጊዱ ናብኡ ከወንዝፎ፣ ክገላበጥ ድቃስ ከም ዝኣበዮ፣ ክገላበጥ ከም ሰፍኢ ጸሓይ ትዓርቦ፣ ብዘይካ ናቱ ሓሳብ፣ ሓሳብ ዘሎ ዘይመስሎ። ናይ ሰብ ነገር። ክንዲ ንኽፈልጥ ዝጽዕር፣ በተን ቁራቦ ፍልጠቱ ይጀሃር። ክንዲ ከም ዘይፈልጥ ዝፈልጥ፣ ትዕዘቦ ንዝፈልጡ ከቋናጽብ። እንተ ሃብካዮ ዝፋን ክብሪ፣ የዝብጠካ ባይታ ምድሪ። እንተ ለገስካሉ ሓልዮት ፍቕሪ፣ ንረብሓኻ ይመስሎ ትመስሎ ጸላኢ። ገንዘብ ዝህይወቱ፣ ገንዘብ ዝሞቱ፣ ገንዘብ ዝትንፋሱ፣ ገንዘብ ዝእምነቱ፣ ንስለ ገንዘብ በጃ የሕልፋ ንነብሱ፣ ብገንዘብ ንሓዊ ዕዳጋ ዘውርዶ፣ ብፍቕሪ ዝንበር ዘይመስሎ። ናይ ሰብ ነገር። ረኺቡ ከም ብተይ ዝዘልል ዝዕንድር፣ ሓሲምዎ ዝጭነቕ ዘማርር፣ ሕሉፉ ዝርስዕ ቃንዝኡ፣ በሰልኡ ዝርስዕ ስምብራቱ። ናይ ሰብ ነገር መትሓዚ እኳ ዘይብሉ፣ ናይ ሰብ ነገር ኩሉ ወዮ እንዳኣሉ። ይተኩብ ከም ለዋህ በዓል ሕልና፣ እታ ጃህራ እውን ጎኒ ጎኒ ምስ ኣላ፣ ዓስቢ እቲ ሰናይ ተግባሩ ካብ ፈጣሪ ከይጽበዮ፣ ብገይረሉ ገይረላ ኣብ መሬት ይውድኦ። ንስለ ሽም ካብ ትምጽውተሉ፣ ይትረፍካ ብኽድኑ፣ ይትረፍካ ብጥቕልሉ። ምስ ዝነፈሰ ዝነፍስ፣ ምስ ዘንቀለ ዝግስግስ፣ ምስ ዝገሸ ዝገይሽ፣ ምስ ዘውረየ ዘውሪ፣ ኣብ ሓደ መትከል ዘይጸናዒ፣ ብገዛእ ርእሱ ዘይተመራሒ፣ ነብሱ ከይፈለጠ ዝነብር ብንዳማቱ ባህጊ። ሰናይ ባህርያት ናይ ሰብ ነገር። ብፍቕሪ ተቓንዩ ኣብ ሓደ ደንበ ክዝቲ ክማኸር፣ ጎደሎ ክመልእ ክፈትሖ ንሽግር፣ ዘላቶ እኽለ ማይ ተኻፊሉ ክድረር፣ ንሰብኣውነት ብሰብኣውነት ዘኽብር። ኣይፈልጦን እዩ እንታይ ገደሰኒ፣ ኣይናቱን እያ ንዓይ ጣዕመኒ፣ ንኹሉ ዝሪኦ ከም ነብሱ፣ ንሓደ ካብ ሓደ ከይፈላለየ ብዘርኡ ዓሌቱ። ተበዲሉ ይቕረ ዝሓትት፣ ብትሕትና ንኹሉ ዝምክት፣ ዘይፈልጦ ሕነ ተንኮል ቂምታ ባእሲ ትዕቢት፣ ልዕሊ ገንዘብ ንሕውነት፣ ልዕሊ ረብሓ ብጻይነት፣ ልዕሊ ጁባይ ንሓወይ ንብጻየይ፣ ቃንዛኻዩ ቃንዛይ፣ ሕማምካዩ ሕማመይ በሃላይ። ኣይንኹን ተጓዓዝቲ ብዘይ መንገዶም መንገዲ፣ ኣይንኹን ብዘይ ሓሰብናዮ ወሰንቲ፣ ኣይንኹን ብዝመጸ ማዕበል ሓሳባት ተማእዘንቲ፣ ብሕማቕ ተጸለውቲ ብቐሊል ተጠበርቲ፣ ነብስና ዘይኣመንቲ። ኣብ ነንሕድሕድና እንተተጨኻኺንና፣ የለን ካብ ኣራዊት እንስሳ ዝፈልየና፣ ንሶም ይሕሹ ዘብል እዩ ክተሓላለዩ ምስ ተዓዘብና፣ ንግትኣዮ ደኣ ብእዋኑ ከይስዕርር ጭካኔና። ይፈልጥ እየ ንፈልጥ ኢና ጎደሎ ምዃንና፣ ክንዲ ንመላላእ ክንወናጀል ጸሓይ በሪቓ መሬት ትዓርበና፣ ካባይ ጀሚርካ ንፈትሽ ንነብስና፣ ጎደሎ ምዃንና ከይተርፈና፣ መሊስና እንተተቐዲድና፣ ከመይ ክትከውን እያ እዛ ምንባርና? ኣይ ካብ ፍልጠትና ከነዕቢ፣ ኣይ ካብ ክንመርሕ ህይወትና ብጻዕሪ፣ ኣይንውዓል ቤላ ቤለው ከነውሪ። ከምቲ ምስልና ብዙሕ እዩ ባህርያትና፣ ከምቲ ባህርያትና ብዙሕ እዩ ግብርና፣ ከምቲ ግብርና ብዙሕ እዩ ዓስብና፣ ክንፍደዮ ኣኣብ ግዜና። መን እዩ ዘይፈልጦ ነቲ ሕማቕ ነቲ ሰናይ ነገር? ሃየ ደኣ ንመርሽ በቲ ሓቀኛ ምንባር። ካባይ ጀሚርካ ብዘይከውን ኣይነምስል፣ ክሳብ መዓስ ክንነብር ብኾለል ኮለል? ሃየ ደኣ ንለውጥስ የለን ድሕር ድሕር።